ናይ ኣምላኽ ጥልፊ ንእሽተይ ቆልዓ ኣብ ዝነበር ኩሉ ግዜ ኣደይ ዓብዪ ስፌት ትሰፊ ነበረት። ኣብ ትሕቲ ብርካ ኮፍ ኢለ ካብ መሬት ንላዕሊ እናጠመትኩ እንታይ እዩ ኢለ የሓታ። ንሳ ድማ ጥልፊ ትጠልፍ ከም ዝነበረት ትነግረኒ ነበረት። ካብቲ ኣነ ዝሪኦ ዝነበርኩ ወገን ግን ከም ርስሓት ወይ ድማ ዝተዋጃበረ ነገር ኮይኑ ይረኣየኒ ነበረ እሞ ከምኡ ድማ በልክዋ። ኣብቲ ጫፍ ድማ ብኢዳ ጌራ ዝቆረፀቶ ምስ ረኣኹ እዚ ናይ ብሓቂ ዝተዋጃበረ እዩ፣ በዚ ናተይ ወገን ዝሪኦ ዘለኹ ረሳሕ እዩ ዘሎ ኢለ ተኻታዕክዋ። ፍሽቕ እናበለት ናባይ ጠመተት ብህድኣት ከምዝ በለትኒ ዝወደይ ንግዚኡ ደገ ኺድ እሞ ጠሊፈ ምስ ወዳእኩ ክፅዋዓካ እየ። ኣብ ብርከይ ኮፍ ኣቢለ ድማ ብናተይ ወገን ከመይ ከም ዝመስል ከርእየካ እየ በለትኒ። ኣመና ተገረምኩ። ንምንታይ እያ ጸሊም ፈትሊ ምስቲ ብሩህ ጻዕዳ ፈትሊ ትሕውሶ ዘላ? ንምንታይ ይኸ ብናተይ ወገን ጽቡቕ ኮይኑ ዘይረኣየኒ ዘሎ ኢለ ኣግረምረምኩ። ድሕሪ ዝተወሰነ ደቓይቕ ድምፂ ናይ ኣደይ ሰማዕኩ። ንዓ ዝወደይ ኣብ ብርከይ ኮፍ በል፣ ከምዚ ዝገበርኩ ንኽድነቕ ጽቡቓት ዕምባባን ዕራርቦ ናይ ፀሓይን ርኢኻ ደስ ክብለካ ኢለ እየ በለትኒ። ከኣምን ኣይከኣልኩን፣ ምኽንያቱ ካብ ታሕቲ ክትሪኦ ከለኻ ረሳሕ እዩ ዝመስል ነይሩ። ድሓር ኣደይ ከምዚ በለትኒ፣ ዝወደይ ካብ ታሕቲ ክትሪኦ ከለኻ ረሳሕን ዝተዋጃበረን እዩ ዝመስል፣ ግን ኣብቲ ላዕሊ ዝወፀ ዲዛይን ከም ዘሎ ኣየጋናዘብካን። ኣነ ንዑየ ዝኽተል ሕጂ ብናተይ ወገን ኬንካ ረአዮ እሞ እንታይ ከም ዝሰራሕኩ ክትሪኦ ኢኻ። ብዙሕ ግዜ ኣብ ውሽጢ ዓመት ናብቲ ሰማያዊ ኣቦይ ጠሚተ ኣቦ እንታይ ትገብር ኣለኻ ከምዚ ኢሉ መለሰለይ። ሕይወትካ ይጠልፍ ኣለኹ፣ ግን ንዓይ ከም ርስሓትን ጉራጉራን ኮይኑ እዩ ዝረኣየኒ ዘሎ። እቲ ፈትሊ ድማ ኣዝዩ ጸሊም ኮይኑ ንምንታይ ኩሎም ብሩሃት ዘይኮኑ? ኣቦ ከምዚ ኢሉ መለሰለይ፣ ዝወደይ ንስኻ ንዓኻ ዝምልከት ስራሕ፣ ኣነ ድማ ስራሐይ ይሰርሕ ኣለኹ። ሓደ መዓልቲ ናብ መንግስተይ ከምጻእካ እየ። ነቲ ስእሊ ድማ ብናተይ ወገን ኬንካ ክትርኦ ኢኻ ጥራይ ሰዓበኒ በለኒ። ሓቢርና ንጸሊ። ድኻመይ ከይረኣኻ ወድኻን ኣገልጋሊኻን ክኸውን ስለ ዝመረጽካኒ የመስግነካ ኣለኹ። ናትካ ክኸውን ብቑዕ ኣይኮንኩን። ክሳዕ ሕጂ ንናተይ ድሌት ደኣ እምበር ንናትካ ድሌት ግዜ ስለ ዘይሃብኩ ዋንነት ናይ ህይወተይ ኣብ ኢደይ ከም ዘሎ ኮይነ እመላለስ። ህይወተይ ናተይ ከም ዘይኮነት እንዳረሳዕኩ ንድሌታተይ ተዓሚተየ ስዕቦም። ብናይ ዓለም ናብራ ተሳቐየ። ናትካ ህላውነት ዘይብሉ ደስታን ንጽህናን ዘይብሉ ኮይኑኒ ጐይታየ፣ በቻኻ ናትካ ፍቓድ ኣብ ህይወተይ ክረክብ ሓግዘኒ። ከምቲ ብልክዕ ንስኻ ትደልዮ ደኣ እምበር ከም ናተይ ድሌት ከይገብር ምርሓኒ። ክጽሊ ከለኹ ድማ ክኾነለዩ ኢለ ብሰላም ክዛረብ ጸጋ ሃበኒ። ዘረባይ ምሳኻ ክቕጽል ናትካ ድሌት ክቕበልን ድሌታትካ ብምሉእ ልበይ ክደልዮን ሓግዘኒ። ናትካ ድሌት ኩሉ ግዜ ሰናይን መንቀብ ዘይብሉን እዩ። በተን መንቀብ ዘይብለኒ ዕንቲኻ ድማ ናይ መጻኢ ቅዱስ ክኸውን ኢልካ እናተመነኻ ትርእየኒ። ኣነ ድኻመይ ጥራይ ይረኣየኒ ኣሎ፣ ግና ብናትካ ጸጋ ንዅሉ ክኽእሎ እየ። ንዘለዓለም ዓለም ኣሜን። ካብ መጽሓፍ ሰዓበኒ ዝተወስደ